ዛራይት፣ ዛራይት፣ ዛራይት። ሰላም ሰላም ፍቱዋት ተኸታተልቲ ዘራይት ሜድያ። ኣብ ዝሓለፈ መደብና ብዛዕባ ብኸመይ ንሰብኣይኪ ሕጉስ ትገብርዮ ኣብ ትሕቲ ዝብል ኣርእስቲ ገለ ገለ ምኽርታት ዝሓዘ ቪድዮ ኣዳሊና ነይርና። ንሎሚ ድማ ንሰብኣይኪ ኣብ ዓራት ወይ ድማ ኣብ ግዜ ጾታዊ ርክብ ብኸመይ ከም ትሕጉስዮ ገለ ካብቶም ጠቐምቲ ዝበልናዮም ምኽርታት ሒዝና ቀሪብና ኣለና እሞ ምሳና ጽንሑ። ነዚ መደብ ዘቕርበልኩም ሜሮን ፍስሃየ ካብ ከተማ ካምፓላ እየ። ሓደ፣ ሰብኣይኪ ንስኺ ድሌት ክህልወኪ ይደሊ። ካብ ቀደም ዘበን ኣትሒዙ ክሳብ ዘለናዮ እዋን ንድሌታት ጾታዊ ርክብ ወዲ ተባዕታይ እዩ ክሓትት ወይ ክደፋፍእ ዘለዎ ዝብል ኣባህላ ኢና ንኣምን። ምኽንያቱ ጓል ኣንስተይቲ ንጾታዊ ርክብ ክትሓትት ወይ እውን ክትደፋፍእ ብባህልናን ሕብረተሰብናን ነውርን ዘይልሙድን ኣገባብ ስለ ዝኾነ። እንተኾነ ግን ኣብዚ ዘለናዮ ግዜ ማለት ኣብ 21 ክፍለ ዘመን ጾታዊ ርክብ ብናይ ክልቴኻ ድሌት ክኸውን እዩ ዝግባእ። ግሉጽነት እውን ክህልወካ እዩ ዘለዎ። ምኽንያቱ ወዲ ተባዕታይ ብዘይ ናትኪ ስምዒት ወይ ድሌት ስምዒታቱ ከርዊ ብዙሕ ዕግበት ስለ ዘይፈጥረሉ። ስለዚ ድሌት ጾታዊ ርክብ ብናይ ሓደ ወገን ጥራሕ ክኸውን የብሉን። ንስኺ ጾታዊ ርክብ ክትፍጽሚ ኣብ ትደልይሉ እዋን ብዘይ ሕፍረትን ሕብእብእን ንሰብኣይኪ ክትሕብርዮ እዩ ዝግባእ። ምኽንያቱ ወዲ ተባዕታይ ምስ ሰበይቱ ወይ ድማ ምስ ዓርኩ ስጋዊ ርክብ ኣብ ዝፍጽመሉ እዋን መጻምድቱ ደስ ኢልዋ እንከሎን ደስ ከይበላን ዓቢ ፍልልይ ስለ ዘለዎ። ክልተ፣ ኣወንታዊ ምላሽ ሃብዮ። ከምቲ ናይ ቀደም እንዳደለኺ ከም ዘይደለኺ፣ ደሊኺ ከለኺ ቀልጢፍኪ ሕራይ ዘይምባል ግዜኡ ሓሊፉ እዩ። ደቂ ተባዕትዮ ንጾታዊ ርክብ ከም መግለጺ ፍቕሮም እዮም ዝጥቀምሉ። ብፍላይ ድማ ምስ መጻምድቶም። ስለዚ ቀጻሊ ኣፍቃሪኽን ጾታዊ ርክብ ኣብ ዝሓተልኪ ግዜ ኣሉታዊ መልሲ ክትምልስሉ የብልክን። እንተ ደኣ ንሕቶታቱ ትነጽግዮ ኮንኪ ግን ስምዒታቱ ብጣዕሚ ኢኺ ትጎድእዮ ዘለኺ። ደሓር ከኣ ኣብ ክንዲ ኖ ኢልኪ ደረቕ መልሲ ምሃብ፣ ትሕት ኢልኪ ንጾታዊ ርክብ ድልውቲ ከም ዘየለኺ ክትሕብርዮ ፈትኒ። ሰለስተ፣ ጽባቐ ሰውነትኪ ኣርእይዮ። ደቂ ተባዕትዮ ጽባቐ ደቂ ኣንስትዮ ክርእዩ ባህ እዩ ዝብሎም። ዝኾነት ትኹን ጓል ኣንስተይቲ ብዓይኒ ጠማቲኣ ማለት ኣፍቃሪኣ ብጣዕሚ እያ ጽብቕቲ። ብዘይካዚ እውን ኣንጻር ጾታ ምዃና ብዙሕ ሰሓቢ ነገር እዩ ዘለዋ። እምበኣርከስ ንሰብኣይኪ ኣብ ግዜ ጾታዊ ርክብ ረጓድ ኮንኪ ቀጣን ኮንኪ ኣየገድሶን እዩ። እቲ ንኣፍቃሪኺ ዘገድሶ ንስኺ ሙሉእ ሰውነትኪ ተኸፊትኪ ጽባቐ ኣካላትኪ ኣርኢኺ ንጾታዊ ርክብ ድልውቲ ምዃን እዩ። ሰብኣይኪ ድማ ነቲ ፍቕሪ ዝማዕበሉ ባሕሪ ጠኒኑ ንምእታው ድሕር ኣይክብልን እዩ። ኣርባዕተ፣ እንታይ ከም ትደሊ ንገርዮ። ወዲ ተባዕታይ ኣብ መብዛሕትኡ ግዜ ንጓል ኣንስተይቲ ደልያ ዶ ትኸውን ኣይደለየትን ክብል ብግምት እዩ ዝኸይድ። እዚ ብግምት ናይ ምኻድ ባህርና ከብቅዕ ግን ናይ ደቂ ኣንስትዮ ግሉጽነት ክህሉ ኣለዎ። ማለት ንስኺ ብልክዕ ኣብ ዓራት እንታይ ትደሊ ብዘይ ስክፍታን ሕብእብእን ንገርዮ። ብድሕሪዚ እመን እንብለኪ ኣለኹ፣ ኣፍቃሪኺ እቲ ትደልዮ ነገር ንኽገብረልኪ ኣይማታእን እዩ። ሓሙሽተ፣ ኣብ ናይ ስምዒት ህዋሳቱ ምትንካፍ። ሓደ ሓደ እዋን እዚ ብዘይበሃሎ ምኽንያት ወዲ ተባዕታይ ጾታዊ ርክብ እንዳደለየ ሃንደበት ሞትልኡ ምቕናዕ ይኣብዮ እዩ። ኣብ ከምዚ ኣጋጣሚ ንስኺ ኢኺ ዓቢ ተራ ትጻወቲ። እቲ ክትገብርዮ ዘለኪ እምበኣር ኣብ ከባቢ ናይ ስምዒት ህዋሳቱ ብምትንካፍ፣ ናይ ሕቖ ማሳጅ ብምግባር፣ ኣብ ርእሱ ብምድራዝ፣ ጫፍ ጡቡ ብምሕሳይ ወዘተ ጌርኪ ንስምዒታቱ ከተበራብርሉ ትኽእሊ ኢኺ። ብድሕሪዚ ናብቲ ናይ ጾታዊ ርክብ መስርሕኩም ትኣትዉ። 6፣ ኣመስግንዮ ማለት ኣድንቕዮ። ሰብኡት ኣብ ስራሕ ኮነ ኣብ ናይ ህይወት ማሕለኻታት ምስጋና እዮም ዝደልዩ። ኣብ ዓራት ድማ ከምኡ። ኣብ ግዜ ጾታዊ ርክብ ከመይ ከም ዝተንቀሳቐሱ ክፈልጡ እዮም ዝደልዩ እሞ፣ ንስኺ ብዝተኻእለኪ መጠን እቲ ውዕለት ናይቲ ኣብ ዓራት ዝወዓልኩሞ ፍቕራዊ ፈንጠዝያ ክትነግርዮ እዩ ዘለኪ። ንኣብነት፣ ኣብታ ንስኺ ደስ እትብለኪ ናይ ሴክስ ፖዚሽን ጸቒጥኪ ትዛረቢ። ፍቕረይ፣ ኣብታ ከምዚኣ ፖዚሽን እኮ ነብሪ ኢኻ ትቕየር፣ ኣንበሳ ኢኻ ትቕየር እንዳበልኪ እንተ ደኣ ንኢድክዮ፣ ኩሉ ግዜ ኣብ ጾታዊ ርክብ እትፍጽሙሉ ግዜ ደስ እንዳበሎ ነታ ንስኺ ትደልያ ፖዚሽን ብብዝሒ ክጥቀመላ እዩ። በዚ መሰረት ድማ ክልቴኹም ተረባሕቲ ናይቲ ውዕሎ ክትኮኑ ኢኹም። 7፣ ሽሙ ጸውዕዮ። ኣብ ግዜ ጾታዊ ርክብ እንከለኺ እሞ ስምዒታትኪ ኣብ ትገልጽሉ ዘለኺ እዋን ብእህህታ ኣሰኒኺ ሽሙ ብዓውታ ጸውዕዮ። ደቂ ተባዕትዮ ኣብ ግዜ ጾታዊ ርክብ ሽሞም ክጽውዑ ብጣዕሚ እዩ ባህታ ዝፈጥረሎም። ንስኺ ሽሙ ከተድምጺ እንከለኺ በቃ መወዳድርቲ ዘይብሉ ትብዓት እዩ ኣብ ውሽጡ ዝሓድሮ። ብዘይክኡ ካልእ ወዲ ተባዕታይ ከም ዘይዕግበኪ ኮይኑ እዩ ዝስምዖ እሞ ሃየ ደኣ ኣይትሕመቒ። 8፣ ቅድመ ጾታዊ ርክብ፣ ፎርፕሌይ፣ ዎርም ኣፕ። ቅድሚ ጾታዊ ርክብ ምጅማርኩም ብወገን ደቂ ተባዕትዮ ኮነ ብወገን ደቂ ኣንስትዮ ቅድመ ጾታዊ ርክብ ማለት ፎርፕሌይ ብምቕዳም ኢኻ ትጅምር። እዚ መስርሕ እዚ ብወገን ክልቴኻ ጾታ ኣዝዩ ጽቡቕ እዩ። እዚ ክንብል እንከለና ኣብ ናይ ስምዒት ህዋሳት ምትንኻፍ ምስዕዓም፣ ነቶም ናይ ስምዒት ሆርሞንስ ምስ ኣበራበርናዮም፣ ኣብቲ እትገብሮ ፍቕራዊ ናይ ዓራት ግብግብ ብናይ ክልቴኻ ዓወት ክዛዘም ኣዝዩ ሓጋዚ ይገብሮ። ስለዚ ንሰብኣይኪ ኣብ ንዓኺ ደስ ዝብልኺ ቦታታት፣ ማለት ክፍሊ ኣካላትኪ ንኽትንክፈኪ ብዘይ ሕብእብእ ንገርዮ። ለውጢ ናይ ቦታን ቅርጽን፣ ፖዚሽን ኤንድ ፕሌስ። ኣብ ህይወት ሓደ ዓይነት ጾታዊ ርክብ ትፍጽም እንተኾንካ ኣዝዩ ኣሰልቻዊ እዩ። እዚ ንኸይከውን ከኣ ኣፍቃሪኺ ማለት ሰብኣይኪ ፖዚሽን ንኽቕይር ኣብ ዝሓተልኪ እዋን ኣሉታዊ መልሲ ኣይትመልስሉ። ምኽንያቱ ሰብኣይኪ ከምቲ ደስ ዝብሎን ዘዕግቦን ገይሩ ሴክስ ምሳኺ ምስ ዝፍጽም፣ ናብ ካልኦት ደቂ ኣንስትዮ ቀባሕባሕ ዝብለሉ ኣብነት የለን። ኩሉ ግዜ እቲ ምሳኺ ዝፍጽሞ ስጋዊ ርክብ ኣብ ልቡ ምስ ተሰነደ እዩ። ናይዚ ውጽኢት ድማ በዓል ቤትኪ ምስኡ እንከለኺ እዩ ዝናፍቐኪ እሞ፣ ሃየ ደኣ እዚ ንብለኪ ዘለና ምኽሪ ኣብ ግብሪ ኣውዕልዮ። እምበኣርከስ ክቡራት ተኸታተልቲ ዛራይት ሜድያ፣ ንእትገብሩልና ዘለኹም ደገፋትን ምትብባዕን እንዳመስገና ንሎሚ ዝበልናዮ መደብ ኣብዚ ዛዚምና ኣለና። ሰላም ቅነ፣ ወደሓንኩም።